ሰላም ሰላም ደቂ ኤርትራ። ደሓን ዶ ቅንያትኩም? ሰናይ ዶ፣ ሰናይ ዶ? ሰላም ደቂ ኤርትራ። ጎረሮና ቁሩብ ትሕተት ኢላ ኣላ፣ ግን ደሓን ቀስ ኢልና ክንዛረብ ኢና ሎም መዓልቲ። ግዜ ረኺብና ኣለና። እስኪ ይህን ምሂን ንበል። እስኪ ኸዓ ኩናት ሓድሕድ እውን ተወሊዑ ኣሎ። ኩናት ሓድሕድ ወሊዖም ኣለዉ። ሕጂ ብክልተ ሸነኽ እዩ ዝመጽእ ዘሎ እቲ ኩናት ሓድሕድ፣ ርኢኹሞ ተሊኹም። በግኣዝያን ኣግኣዝያውያን መዳኸርቶምን በቲ ሓደ ሸነኽ ናይ ኣማኑኤል ጉዳይ ኣሎ። እቲ ዝዓበየ ናይ ሕንፍሽፍሽ ከዓ ናይ ቦሎኛ ዓሌት፣ በቃ ኣብ ዘርኢ ኣትዮም ኣለዉ። ሕጂ ቦሎኛ ንጹር ዝኾነ መልእኽቲ እዩ ዘሎ። ስለዚ ንሕና ኣይንፈላለን፣ ንዕኦም እውን እምቢ ኢና ንብሎም። ትማሊ ውዱቓት፣ ሎሚ ውዱቓት። ስለዚ ሎማዓንቲ ክንዛረብ ኢና ደቂ ኤርትራ። እቲ ግዜ ክንረክብ ከለና ብዘይ ምቁራጽ ክንከይድ ኢና። ናይ ግዜ ሕቶ እዩ። ግዜ እንተረኺብና ድሕር ንብለሉ ነገር የለን። ነታ ዘላታ ከም ዘላታ ከነቐምጣ ኢና። ነታ ዘላታ ከም ዘላታ። በቃ፣ ዘልካ ሽፍንፍን የለን። እቲ ሓደ መጽእ ይትንክፈካ፣ ምስ መለስካሉ የእዊ። ምስ ኣእወየ መን መጽእ? ወዲ ዓደይ፣ ወዲ ከባቢየይ፣ ዘመደይ። እዚ የስርሕ ድዩ? እዚ የስርሕ ዶ? ኖ፣ ኣይስርሕን እዩ። ንሰብ ብመንገዱ ክትከዶ ኣለካ፣ ክትድግፎ ኣለካ፣ ክትቃወሞ ኣለካ። እዚ ንሪኦ ዘለና ኩሉ ሕማሞም የውፅኡ ኣለዉ። ሕጂ ሓድሽ ነገር ኣይኮነን፣ ግን ይተፍኡ ኣለዉ። ንኹልና ንዓና ኤርትራውያን ግን ዝምልከት ኣይኮነን፣ ንዓና ዝምልከት ኣይኮነን። ኤርትራውያን ኤርትራውያን ኢና፣ ብኤርትራውነትና ኢና ንራኸብ። ብኤርትራውነትና ድማ ክሓተካ፣ ይሓተካ። እንታይ ኢኻ ትብለን ዘለኻ ዳይመንድ? እንታይ ኢልካ፣ እንታይ ክትሓተን ደሊኻ? ክትሓትት እንታይ ኢኻ ደሊኻ? ገና ኣብ ገለ ነገር ዶ ኣተና? ኦኬ፣ ሕጂ እንታይ ግበሩ መስለኩም? ኦልሬዲ ኣብ ውሽጢ ሓንቲ ደቂቕ ዳርጋ 300 ሰብ ቀሪቡ ኣሎ። ኣብ ውሽጢ ሓንቲ ደቂቕ። ሕጂ ብዛዕባ እዚ ዘሎ ናይ ኣብ መንጎ ኣማኑኤልን ኣብ መንጎ በዓል ሸሪፍን ዘሎ ብቕንዕና ዶ ንኺድ ዶ? ብዛዕባኡ ዶ ንዛረብ ሎማዓንቲ? ብዛዕባኡ ዶ ንዛረብ ሎማዓንቲ? እንተ ደኣ ናይ ብሓቂ ቅኑዓት ኮይና ንዳሎ፣ ፌር ብዝኾነ መንገዲ፣ ፌር ብዝኾነ መንገዲ፣ ንኹልና ብዝጥዕም መንገዲ፣ ነቲ ግጉይ ግጉይ እንዳበልና፣ ነቲ ክእረም ዘለዎ፣ ኣነ ዘገድሰኒ ናይ መንእሰይ እዩ። እዚ ዓቢ ብዙሕ ዝሓመመ ህዝቢ እዩ። ብዙሕ ዝረኣየ፣ ብዙሕ ኣብ ደሙ ዝኣተዎ ስቓይ ናይ ውድባትን ናይ ናተይ ናትካን ዘጥቅዖ ብዙሕ ሽግራት ዘለዎ እቲ ዓቢ ዝበሃል ንሪኦ ኣሎና ሕጂ። ሕጂ እቲ መንእሰይ ግን ኣብዛ ናይ ሓድነት ጸዋዕና ምሽ ብሓንሳብ መጺኡ ዓጒጉ ድጋፉ ርእዩ ናይ ሓድነት መንእሰይ ከይብከል። ነስላም መሲሎም ነስላም ጥራይ ክንእከብ ኣለና፣ ከምዚ ዶ፣ ከምዚ ዶ ዝብሉ ጸበብቲ ኖ ንብሎም። ንክርስትያን መሲሎም ኣግኣዝያን ዶ ትግራይ፣ ዓባይ ትግራይ ዶ ገለ ዶ ዝብሉ ኖ ንብሎም። ንሕና እንታይ ንኸውን ኣብ መጨረሽኡ? ንሕና ንጹሃት ኤርትራውያን ንኸውን። ኤርትራ ንደሊ፣ ኤርትራ ነፍቅር፣ ኤርትራ ክንሃንጽ ንደሊ ኤርትራውያን ንኸውን። ሕጂ ብዝኾነ ኣነ ብጣዕሚ ዘሐጎሰኒ ነገር ኣሎ። ኣይ ቲንክ እቲ ድኻምና፣ እቲ ንጎዮ ዘለና ኣብ ተግባር ኣሎ። ሰብ ምሳና ኣሎ ኩሉ ግዜ። ኩሉ ግዜ ከዓ ዝወድቕ ውዱቕ እዩ። ብሓሶት፣ ብዓሌት ዝኸይድ፣ ያ፣ ቶክቶሮግ እያ። ቶክቶሮግ ትብል ዘለኻ ወድዕቑ። ያ፣ ቶክቶሮግ እያ። ቦሎኛ ሕብራ ቀይራ መጺኣ፣ ሕጂ ኸኣ ህዝቢ ክትፈላሊ። ቦሎኛ ብኤልሳ ጭሩም ትምራሕ ቦሎኛ ናይ 40 ሰብ በጽቢጻ። ትማሊ ምሸት ሓደ ሰብ ደዊሉለይ ክነግረኩም። ካብ ሲያትል እኮ እዩ። ወዲ ሓጎስ ሓወይ ረኣዮ መሊሱ የድለይ። ብኣውራጃን ብዓሌትን ተላዕጢጥካ፣ ተፈንፊንካ፣ ሰብ ዝቐርበካ ስኢንካስ፣ ሎሚ ንሕና ኣውራጃ ዝብል ኣይንቕበልን ኢና፣ ገለመለ ዝብል ሰሎሙን ስዩም ተስፋማርያም ዝሰደደሉ። ኣይ፣ ኣንታ እንታይ ደኣ እዚ ረኺቦምኻ ድዮም ኢለዮ። ኣንታ እንድዒ ሓደ ወዲ ሃተፍተፍ ክብል ጸኒሑ። ዋ፣ ኣነ ምስ ወዲ ሓጎስ ኣለኹ ምስ በልኩ ከማን፣ ወዲ ሓጎስ ሓቀኛ እዩ፣ ጅግና እዩ ኢሉና። ኣይ፣ ሓሲ እዩ። ጅግና ከይመስለካ ኢሉና ንዓይ። ኖ። ኣብቲኣ ድሕሪ ወጺኻ ኣብታ ፌስቡክ ካሊእ ክብላ ክጸንሓካ፣ ስለዚ በዓል ክልተ መልሓስ እዩ ተባሂልና። እዚኣቶም ቅድሚ ሕጂ ውድብ ገይሮም ኣይሰረሐን። ወዲቖም፣ ፈሺሎም፣ 40 ሰብ ኮይኖም፣ ሽም ቀይሮም መጺኦም፣ ሓድሽ ኣርማ ሒዞም መጺኦም። ዝኾነ ንዓቶም ትንክፍ ራእይዋ። እንድሕር ሄለን ተኸስተ ወጠምጠም ክትብል ሪኢኹማ ኢኹም። ንህዝቢ ኤርትራ ኣይፈትዎን እየ ትብል ሰብ እያ። I don't like Eritrean people ኢላ። I love Eritrea. To visit Eritrea is good. To live here is not good because the people never treat me right. I don't like ህዝቢ ኤርትራ ዝበለ ሰብ እያ። ሕጂ ተቓላሲት ዶ ገለ ዶ መን ይከላኸል ኣሎ? እዚ ፊት ንፊት እዩ። ንዓይ ተንኪፋትኒ መሊሰላ። ንዓ መን ይከላኸል ኣሎ ሕጂ? ወዲ ዓደይ ዝብል፣ ወዲ ቦሎኛ እየ ዝብል፣ እታ ዝመውተት ናይ ቦሎኛ ኩላ ኣላ። 30 ዘይኮኑ ኣሽማት እንዳቀየሩ ኣደኹም ኤልሳ ኣርባዕተ ሽም ሕጂ ከዓ ሒዛ መፂኣ ኣላ። እዚ ኣፀቢቐ ስለ ዝፈልጣ። እዚኦም እንታይ እዮም? ሕጂ ከዓ ክወድቁ እዮም ከምታ ናይ ትማሊ። ንሕና ዘድልየና እንታይ እዩ? ሓድነት። ንሕና ዘድልየና እንታይ እዩ? ፍቕሪ። ንሕና ዘድልየና ዘሎ ብቕንዕና ምብጋስ። ሰብ ዘይፈልጦ ኣርማ ምጻእ ኣቢልካ፣ ቦሎኛ ኢልካ ንዓ ስለ ዝተቃወምኩ ሕጂ ጎሚላ ዝኣተዋ፣ በቃ ንሳ ሕጂ በዚ ሓደ ጽሉል ናይ ሰንዓፈ፣ ምስኪናይ፣ መን ከም ወዲ ሓጎስ ይብል ነይሩ። ሕጂ ከኣ ኖ፣ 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 ከምኡ ከይትብል ገለ ምስ በለቶ ከኣ ኣንጻረይ ሰሙን፣ ወርሒ ዘይገበረ ሰብ ንኹላ በጺሕዋ። ዘይተተንከፈ ሰብ የለን። መን ኢኹም ዝገብሮ ዘሎ? በዓል ሄለን። ውዱቓት ተወዳዲቐን። ሕጂ መጨረሽታ ከኣኒ ሪኢኹሞ ኢኹም እቲ ሰጉድ ዝብል ናይ ኣንድነት ንበዓል ማስቲካ ዝድግፍ ታሪኽ ኤርትራውያን ዘቆማጥዕ ዝፈሸለ ትማሊ ካብ ሊብያ፣ መን ኢኻ ትብሎ እዚ ቀዛፊ ክወድቅ ከሎ እውን ነይሩ ምጽእ ኢሉ ሰጉድ ኢሉ ነዛ ደንበ ተቃውሞ ናይ ሓሶትን ናይ ጃህራን ገይርዋ ዝወደቐ ሓደ ውዱቕ ሰጓድ ክብል ሓደ መዓልቲ ሰብ ከማን ክስጎድ ርኢ ይፈልጥን። ዓርከይ ጓል ዓደይ ተጸሪፋ ኢሉ መጺኒ። ኣቱም ደቂ ዓደይ፣ ከምኣ ኢልኩም ግን ከይትመጹ ንስኻትኩም። ኣነ ብወዲ ዓደይ ክመጸኒ ኣይደልን። ኣሕዋተይ ደቂ ዓደይ መሊእኹም ኣለኹም። እቶም ደቂ ሰራየ ደቂ ዓደይ፣ እቶም ደቂ ሓማሴን ደቂ ዓደይ። ሰብ ብሰብ ኢና ንኸይድ። ኣነ ምስ ዝኾነ ሓወይ ኤርትራዊ ብኸምኡ ክጠማመት ኣይደልን እየ። እቲ ንሳቶም ዝኸድዎ ዘለዉ ንሳ እያ። ቦሎኛ ሓደ ሰብ ተንኪፈሎም ብምሉኦም እቶም ዝርካቦም ማለት እዩ። ብምሉኦም ክብል ከለኹ እቶም 40 ሰብ እዮም። ካብኣቶም ከማን ኮርዮም ዝገደፍዎ ኣለዉ። መጺኡ እንታይ ከ ኮይኑ? ኣነ ከም ሎማዓንቲ እውን ተሓጒሰ ኣይፈልጥን። እቲ ንደኽሞ ዘለና ሲ ፍሪኡ ርእየሉ እየ። ኣብቲ ገዝኡ ከይዶም ረኣይዎ ባዕልኹም ከይድኩም። ኣማን ጸረ ህግደፍ ኢልኩም ኪዱ። እታ ናተይ ቪድዮ ምስ ኣውጽኣ ብዘመደ ኢሉ ዘመዱ ክዘሪ። ሄለን ንዓይ ሓፍተይ እያ። ጌጋ ከለዋ ጌጋ ብላ፣ ከምኡ ብላ ነይረ። ብበዓል ኣምቸ ክትሓዝ ከሎ ገዛ፣ በዓል ዩኤል መጺኦም፣ ሕጂ ናይ ቦሎኛ፣ እዚኣ ጅግና እዚኣ ዶ፣ እንታይ ስለ ዝገበረት እያ? ሰብ እንድሕር ተንኪፋ ትዝበጥ። ኣይኮነን ሰኽራማት ናይ ድራግ፣ ዝኾነ ሰብ እውን ይዝበጥ። እንተ ደኣኒ ሰብ ተንኪፉ፣ እንተ ደኣ ክብሪ ሰብ ተንኪፉ። እታ ሰብ እዚኣ ኣብ ገዛ ኣይከድኳን ኣነ። ንሓማ ዝሰምዖ መን ኣሎ? እስኪ በጃኹም ስምዑኒ። መን እዮም በዓል ተስፎም ከይዶም ኣጆኻ እብልዎ? ንሳ ኸ ኣጆኻ ሓመስ እንታይ ኢትዮጵያውያን የብለኩም? ንኹለን ብሄራት ጸሪፍዎን ተጋዲሉ ወዲኡ። ሕጂ ኸ እንታይ ኢልኩም? ቃልሲ ዝበሃል የለን፣ ወይ ኣብ ኢትዮጵያ ተኣከቡ ወይ ከዓ ኣሜሪካ ንኣቱ ኢና። ጽሉል ምጽሉል እዩ ዝኸይድ። ኤኒወይስ፣ መስሓቕ እዩ። ኦኬ። ሕጂ እዚኦም መጺኦም ኣለዉ። ናይ ቦሎኛ 30 ሰብ፣ 20 ሰብ ክትሪኦም ኣብዚኣ፣ ምኽንያቱ ውድቀቶም ክሰምዑ ክመጺኦም ኣብዚ። ኣነ ኸኣ ኢለኩም እየ ቅድሚ ሕጂ እውን፣ መንገዲ ቦሎኛ መንገድኹም ቀይሩ፣ መንገዲ ጥፍኣት ኢኹም፣ መንገዲ ዕንወት ኢኹም፣ መንገዲ ክሳራ ዓሌትነት ኢኹም። ነዚ ህዝቢ ሓዊ ክተእትውሉ፣ ከተዋግእዎ፣ ኣብዚ ዘለናዮ ከተማ ንፈልጦ ኣለና። ሱሩ ናይ ኤልሳ ጭሩም ተሰዲዱ እዩ። ሰራየ ዓደይ። ኣነ ከበይ? ሃገር ሰራየ ትበሃል የላን። እዞም መሳኪን ደቂ ኣከለጉዛይ ዝብሉ ብደገ ኮይኖም ኣብ ደገ ስለ ዝወፁ ቃልዕ ወፂኦም ኣለዉ። እቲ ቀንዲ ስራይ እምበኣር ብታሕቲ ታሕቲ ዝግበር ዘሎ እዩ። ረኣይዎ ካብ ተግባር። ሓንቲ ካብኣቶም ተጋግያ እንድሕር ኣላ ኮይና ካበይ ካበይ ዝመፁ? ኣስቴር መስፍን ትበሃል ረኣይዋ። ባዕላ ኤልሳ ጭሩም እያ። ስእሊ ዝበሃል ኣነ ንኤልሳ ጭሩም ትፈልጡ ኢኹም፣ ክሳብ ሓሙሽተ ሽም ኣሕዲገያ እየ። ፈሊጠያ እንዳፈለጥኩዋ። ኣስቴር መስፍን ትበሃል ኣላ። ስእላ ዝበሃል ተራእዩ ኣይፈልጥን እዩ። ስለምንታይ እዩ ደቂ ሰባት፣ ኣነ እንድየ ስእለይ ገለ ዝዛረብ ዘለኹ። ስለምንታይ እዮም ሰባት ግልፂ ኮይኖም ዘይምክቱ? ሕጂ እውን ናይ ቦሎኛ ቅንዕናን ኣበጋግሳን ዋንኡን መፂኡ እዚኣ ክዛረብ ደሊ፣ ኣነ ብቕንዕና ከዛርበኩም። ኣነ ብቕንዕና ክንማየጥ ይብል ኣለኹ። ዓቕሚ ዘለዎ ግን የለን። ብታሕቲ ታሕቲ ዝመፅእ ካብ ታሕቲ ታሕቲ እዩ ዝመውት ክነግረኩም። ኣንድነት እዩ እዚ። ኣማን ማለት ኣማን ፀረ ህግደፍ እዩ ዝኣቱ ኣንድነት እዩ። በዓል ዮናስ ማስቲካ ንበዓል ዮሴፍ ገብረሂወት ትማሊ እንታይ ይብለኩም ነይሩ? ዮሴፍ ገብረሂወት ኣብቲ እንዳ ኣምፂኦሞ፣ ገዛ ምስ ሞተ ኣምፂኦሞ ኣብቲ እንዳ ኣምቼ። ሶ ሰውራ ኤርትራ መወከሲ ይብሉ፣ መበገሲ ይብሉ፣ ዋላ ሓንቲ መትሓዚ ይብሉን፣ ናይ ውዱቓት ኢልዎ። ሓደ መቐመጩ ደይጽረየ ሰብ ከምዚ ገይሩ ንክንደይ ጅጋኑ ዝወደቑሉ፣ ክንደይ ተኣምር ተሰርሖ፣ ብጣዕሚ ዝዝግንን እዩ። በቃ ክትዛረበሉ ከማን ይኸብደካ እዩ። ሕጂ ደቂ ኤርትራ፣ እዚ ሆይ ሆይታ ትማሊ ኣነ ኮሪዐ፣ በቲ ዝሃብኩሞ መልሲ ኣነ ኣይኮንኩን መሊሰሉ፣ እቲ ህዝቢ ባዕሉ መሊስሉ። ከም ትማሊ መስለክን ውሕጅ ይወስደክን እዩ። ትማሊ ዝነበሩ ተተዃቲኽካ ተደዋዊልካ መጺኻ፣ ሃለውለው ምባል ሎሚ ቦታ የለን። ኣብ ገዝኡ፣ ኣብ ማእከል ገዝኡ እንታይ ከም ዝበልዎ፣ እቶም ኣብ ማእከል ገዝኡ ኮይኖም ዝጸሓፍሉ፣ ንወዲ ሓጎስ ክተቃልል ንስኻ እንታዋይ ኢኻ ዝበልዎ፣ ህግደፍ ኢኹም ኢልዎም። ኩሎም ህግደፍ እዮም ኢልዎም። ምኽንያቱ ንዓቶም ንኣንድነት ተቃዋሚ ህግደፍ እዩ። ኖ! ንሕና ኢና ንኣንድነት ተቃዊምናዮ። ምኽንያቱ ደንበ ተቃውሞ ሕብሩ ዝቐየሩ፣ ስጉሙ ከይከይድ ዝገበሩ ኣንድነታውያን እዮም። ባንዴራ የቃጽሉ፣ ናይ ቆልዓ ስራሕ፣ ናይ ጽልኢ ስራሕ፣ ናይ ህልኽ ስራሕ፣ ሰብካ የህድሙ፣ ንስውኣት የቃልሉ። ንስውእ ዘቃልል ኤርትራዊ ኣነ ሰሚዐን ርእየን ኣይፈልጥን እየ። እቲ ዕላማ ናይ ስውእ ዘይምትግባሩ ግን ኩልና ብነድሪ ክንከዶ ኣለና፣ ክነዕርዮ። መታን ስውእ ቀሲኑ ክነብር ጉድጓዱ። ወዲ ስውእ መታን ክብሪ ክረክብ። ኣደ ስውእ መታን ክብሪ ክትረክብ። ሰበይቲ ስውእ መታን ክብሪ ክትረክብ። እምበር ነቲ ስውእ ካልኣይ ግዜ ትቐብሮን ኢኻ። ናይ ሞት ሞት እዩ። እዚ ከምዚ ዝገብሩ ተቃለስቲ ኮይኖምሲ ንዓና ጠጠው ከብሉና ወይ ንዓና ክቃወሙና በየናይ መለክዒ? ግን ብዓደይ ዓድኻ ተኣሰርቲ ኮይኑ ሕጂ ኣንድነታውያን ትርእይዎም። ንኣብነት ዮሴፍ ገብረሂወት፣ ዮሴፍ ገብረሂወት ዓቢ ማለት እየ። ናይ ኤርትራ ቃልሲ ጌጋ ኢሉ ዝኣምን ኣነ እብለኩም ኣለኹ። ስጋ ስውኣት ስጋ ደቀይ ይብለኩም ኣለኹ። ንኤልሳ ጭሩምኩም ሕተትዋ። ከመይ እዩ? ኣነ ዝኾነ ሰብ ይዛረብ ነፃ ኮይንኩም። ከመይ ትርእዮ ዮሴፍ ገብረሂወት በልዋ። ከመይ ዮሴፍ ገብረሂወት ሰብ የለን ትብለካ። ዮሴፍ ገብረሂወት ካበይ ይምጻእ? ካብ ጾሮና ይምጻእ፣ ካብ መንደፈራ ይምጻእ፣ ካብ ዓዲ ተከሌዛን ይምጻእ ዘይኮነ ርእይቱ ረሳሕ እዩ። ንኤርትራ ዘውድቕ እዩ። ንኹሉ ቃልሲ ኤርትራ ዝሕምትል እዩ፣ ዘቋሽሽ እዩ። ብዓይኒ ኤልሳ ጭሩም ግን ኣብታ ክሊ ናይ ሰራየ እንተኾንካ ጥዑይ ኢኻ፣ ዋላ ሕመምኩን ጥዑይ ይኩን። ኣነ ኸኣ መታን ክተረጋግጹ ባዕልኹም ኣነ ስለ ዝሓተትኩዋ እየ። ተባኢስና ኣላ ኸኣ ምስ ኣባኣ እውን። ኣንቲ ኤልሳ ንኹሉ ስምዑና ኢልኩም ትትፍልና ኣይትድለዩ። ኣብ ኩሉ ኮና ክንሰማማዕ። ዮሴፍ ገብረሂወት ጸላኢ ህዝቢ ኤርትራ እዩ። ምኽንያቱ ሕቶ ህዝቢ ኤርትራ፣ ቃልሲ ህዝቢ ኤርትራ ጌጋ እዩ ዝብል፣ ክንዚኣ ረሃጽ ከየንጠበ፣ ሓንቲ ነገር ከይገበረ፣ ምስኡ ዝነበሩ ካብ ኣዲስ ኣበባ ነጢሮም ሜዳ እንዳኣተዉ፣ እዚ ሰብ እዚ ታሪኽና ዘኳሻምሽ እዩ። ኖ፣ ኖ፣ ኖ። ከላልየኩም እየ እሞ፣ ብታሽሙ፣ ሰለስተ ታሽሙ ገይረ ክራኽበኩም እየ ኢላኒ ሓደ ግዜ። ኣነ ክራኸቦ ኣይደልን እየ። ንጹር እዩ እቲ ዕላምኡ፣ ተፈላሊና ኢና። ካብ መጀመርያ ምስ መጻና ኢና ከኣኒ መርገጸይ ምጽእ ምስ በለ 2011 እየ። በቃ፣ ንበዓል ኣምቸ ክሕግዝ ኢሉ እዩ መጺኡ። ስለዚ ንዕኡ ግን ሞት ተበለ ተሓሊፋ ኣይትቦን እያ። እዚ ዘይትፈልጥዎ ስራይ ኣብዚ ኣሎ። ደቂ ሰራየ ደለይቲ ፍትሒ እዮም፣ ደቂ ከለጉዛይ ደለይቲ ፍትሒ እዮም። በከለጉዛይ ዝመጹ ጸበብቲ ተኾይኖም ዘቢጥናዮም ዘይዘበጥናዮምን። ናይ ከለጉዛይ ውድብ ክበሃል ከሎ ኣነ እንደ ጠጠው ዝበልኩ ቅድሚ ሰብ። ናይ ሰራየ ምስ ተባሃለ ከኣ ኣነ ጠጠው እብል። እዞም 20 ዘይኮኑ ሰባት ግን ደቂ ሰራየ፣ ደቂ ከለጉዛይ ከይተጠማመቱ ብሰንኮም። ምኽንያቱ እዚ ናይ ዘራይ ዘራይ ዝገብሮ ዘለዉ ንዓይ ከኣ ዝማደይ ክመጹ ከምኡታት ዝበሃል ነገር ኣይደልየንን ኣነ። እቶም ደቂ ሰራየ ንዓይ ጠጠው ዝብሉለይ። እቶም ኣብኣ ዝነብሩ እውን ኩሎም ኣከለጉዛይ እዮም፣ ኩሎም ሰንሒት እዮም ክብሎም ኣይክእልን እየ። እቶም ዝመለስሉ ሓደ ጓሓፍ ኢኻ ንስኻ ኣንድነትሲ ባንዴራና ብስውኣትና ትዛረብሲ መን ኢኻ ኢሎም ኣብ ገዝኡ፣ ኣብ ገዝኡ ከይድኩም ራእይዎ። ጸረ ህግደፍ፣ ኣማን ጸረ ህግደፍ ኢልኩም ኪዱ። ሓፊሩ እዩ። ንሱ ዝሓሰቦ ካልእ፣ ዕዳጋ ዝጸንሖ ካልእ። ሕጂ እንታይ እዩ? ስለምንታይ ሄለን ትንከፍ? ሄለን ባዕላ ተንኪፋ። ናይ ነገር ድራግ ትማሊ ምሸትሲ ሰጢላ መጽያስ ነቲ ናተይ ላይክ ገይራቱ፣ ነቲ ንዓ ግጥሚ ዝገበርኩላ። ኣበይ ኣሎ? ሮመዳን ክመጽእ እዩ። ሮመዳን ህሉ ይኸውን ወላ ክመጽእ ሕጂ። ሮመዳን ኢለዮ፣ ኣጋጣሚ ኣብ መስመር ስለ ዝነበርና። ረኣያ ኢለዮ። ሕጂ ሰጢላ መጽያ ላይክ ገይራሃላ ኣላ ነታ ናተይ ግጥሚ ኢለዮ። ከምኣ ተባሂልና ከይሰኣልናያ ከለና። ርእይዋ፣ ከይዱ ርእዩ፣ ዋይ፣ እዛ ቆልዓ ጽልልቲ ክትኮን ኣለዋ፣ ገለ እንዳበለ ከሎ፣ ጽንሕ ኢልና ዘረባና ወዲእና ምስ ተመለስና ስሒባታ እታ ላይክ ትብል። እዚ ዓቕሊ ጽበት እዩ። ኣነ ኣዲኣ ሓሪቓ ተባሂላ፣ ሓወቦኣ ኣኮኣ እውን ደዊሉለይ፣ ሓቂ ዘረባ ትሕትና ዘለዎ ሰብ፣ ብማለትሲ ክርዳእ ዝኽእል ሰብ ኣብ ቴክሳስ ኣሎ። ብኣገባብ ብስነ ስርዓት ተዘራሪብና። እታ ሰብ እዚኣ ባዕላ ወጠምጠም ኢላ እምበር ኣነ ዘኪረያ እውን ኣይፈልጥን እየ። ጎሚዳ ቅኑዕ ዝበለ ሰብ ደድሕሪኡ መጽያ፣ ስለምንታይ ቅኑዕ ትብሎ ንጎሚዳ ትብሎ? ቅድሚ ሕጂ ከምኡ ገይራ እያ። ናይ ሰሚራ ሓጎስ ከምኡ ኢላ ኣግሂደ እየ ዝዛረብ ዘለኹ። ሕጂ እውን እዚ ጽሉል ናይ ሰንዓፈ ምስ መጸ፣ መትሓዝን መጭበጥን ዘይብሉ ሕሙም፣ ንሱ ከዓኒ ወዲ ሓጎስ መን ከም ወዲ ሓጎስ ክብል ጀሚሩ ዘይፈልጠኒ ከሎ ግልብጥ ክተብሎ ዝፈተነት ከዓ ንሳ እያ። ብዝኾነ እዚ እቲ ውድቀት፣ እዚኦም ውዱቓት እዮም። ትማሊ ውዱቓት፣ ሎሚ ውዱቓት፣ ፅባሕ ውዱቓት። እዛ ትበሃል ዘላ ኣርማ ደቂ ገርህ ልባ መጀመርያ ሽማ ጥዕምቲ እያ። ሓንቲ ኤርትራ ክትብል ከለኻ ዋው፣ ካብ ሓንቲ ኤርትራ ንላዕሊ እንታይ ንኸይድ እሞ? ንሕና እኮ ንሓንቲ ኤርትራ ኢና ከይትፈርሰና ንኩሎም ኣንጻር ኩሎም ኣንጻር ኤርትራውነት ጠጠው ንብል ዘለና፣ ግዜና ነቃጽል ዘለና። እታ ሽም ጥዕምቲ እያ። እዞም ሓንቲ ኤርትራ ዝብሉ ዘለዉ ግን እቲ ውሽጦም ምስ ረኣኹም ከምታ ናይ ቦሎኛ፣ ቦሎኛ ሲ ኩሉ ሰብ ትቕበላ እያ። ቦሎኛ ሰውራ ኤርትራ ዘሐየለት፣ ተስነቐት፣ ምትእኽኻብ ኤርትራውያን ካብ ሙሉእ ዓለም ዘእንገደት መሪጾማ። ውሽጦም ተረኣኻ ጓንጓ ኩሉ ሰብ ቃ ነጺግዎም። ኣርባዓ ሰብ ኮይኖም ጠጠው። ሕጂ እውን እዚኣቶም ዋናታት ናይዚ ኩሉ እዚ በቲ ሓደ ሸነኽ እውን ምስቶም መድረኽ ዝበሃሉ ትተሓሓዝ እዮም። እዚ ብምዝራበይ በዓል ዩኤል ዝበሃል ኣሎ፣ ሓደ ዩኤል ዝበሃል ኣሎ። ኣይ፣ እንታይ እሞ ክብል እየ ኣነ? ኣብ ስራሕ ምሳና ነይሩ እንዳተሻሙ። ኣጋይሽ ከነምፅእ፣ እዚ ኩሉ ክንደክም፣ ጋሻ ምስ ኣምፃእካ እኳ ለይታ ገሪኡ ትመፀካ። ሕጂ ንዝኾነ ኣባል ቦሎኛ ንድሕር ተንኪፍካ ኣብኣ መፂኡ ቃላት የብዝሕ። እንታይ እዩ ምስለኩም? ኩሉ ግዜ ሰብ እንተ ደኣ ቅኑዕ ክበሃል ኮይኑ፣ ኣነ ክፃረፍ እንታይ ኮይነ እየ ተፃሪፈ? ወዲ ሓጎስ ስለምንታይ ንክስቶ መሊስሉ? ጠንቅን ሳዕቤንን ዘይፈልጥ ሰብ ተኮይኑ ወገናዊ እዩ ኩሉ ግዜ። ሕጂ እንታይ ስለ ዝበለቶ እዩ ወዲ ሓጎስ ተንኪፍዋ? እዚኣ ዝብል ዝሓትት ሰብ የለን። ቦሎኛ ተንኪፋ እወ፣ ኩልኹም በሉ ተደዋዊልካ እተው። ኣነ ይነጊረኩም እየ። እዚኣቶም ብሓንቲ ፊስካ ይእከቡ፣ ብሓንቲ ወስታ ከዓ ሃድሙ። ትርጉም ዘይብሎም ሰባት እዮም። ብሓንቲ ፊስካ ይእከቡ፣ ክእከቡ ከለዉ ዝምሕሩ ይመስሉኒ እዮም። ክጠፍኡ ከለዉ ከዓ ብሓንቲ ወስታ እዮም ዝጠፍኡ። ስለዚ ንሕና ኤርትራውያን ሓድነት ክንብል ከለና ብልብና ብሓደ ንኸይድ። ዝኾነ ዝመፅእ ድሕሪ ሕጂ ኩልና ዋናታቱ ንኹን። እዚኣ እያ ናተይ እኮ። እዚ ኩሉ ሽግር ወዲቖም ተሲኦም እዮም እሞ ምስኦም ኣይሰርሑን ኣይበልኩን። ግን እዚ ተሓቢእካ ፀኒሕካ ቦሎኽ ምባል ኣየድልየናን እዩ፣ ኣየኺደናን እዩ። ከምታ ናይ ትማሊ ክተውድቑና ኢኹም እየ ኢለ። ብዓደይ ዓደይ ዝመፅእ ነገር ከዓ የለን። ገሊኦም ከዓ ደቂ ገርህ ልባ ከዓኒ ዝፈልጥዎ ዘይብሎም ስቕ ኢሎም ዝጎዩ ኣለዉ። ገሊኦም ሕጂ ዝኣተዉ ናብዚ ቃልሲ፣ ገሊኦም ሕጂ ዝመፁ ካብ ዓዲ። እታ ሽም ጥዕምቲ እያ። ኣብ ውሽጣ ዘሎ መርዚ ግን ፀረ ኤርትራውነት እዩ። ስለዚ ኣብ ኤርትራ ትኣምን እንድሕር ኮንካ ኣብ ሓድነት ብልብኻ እመን። ኣብ ኤርያ ምስቲ ፓብሊክ ማለት እዩ። ሓማሴኑ፣ ከለጉዛዩ፣ ሰራይኡ ብምሉኡ ባርክኡ፣ መታሕቱ ብሓንሳብ እዩ ዘፀንብል። እዛ ቦሎኛ ትበሃል ሰራም ወገናዊት ምስዚኦም ኣይነንፅብል ኢና ኢላ ፈቲና እያ ክንደይ ግዜ። ኣብዮማ፣ ደረፍቲ ኣብዮማ ንያት ኣምፂኣ ሓደ መዓልቲ። ደረፍቲ ኣብዮማ ሓደ መን እዩ ዝበሃል እቲ ኣብ ናምሩኻት፣ ኣነ ኢትዮጵያዊ እየ ዝብል ነበረ ወዲ ምፅኦም። እዚኦም ዝሞቱ ሰባት እዚኦም እዮም ሕጂ ብድሕሪት ኮይኖም ሰባት ክድውሉ ዝሓቱ ዘለዉ። ናብ ዘብልዎ ከለዎም የለን። ምክንያቱ ቅንዕና እንድሕር ዘይብልካ ከምታ ናይ ቦሎኛ ኦልሬዲ ወዲቖም እዮም። ሰሎም ተሰማርያም ንገሊኦም ኣነ ክትንክፎ ይደልኒ፣ ግን ኣብቲ ናተይ ዝኾነ ሰብ ኣንጻረይ ዝጸሓፈ ኣጆኻ፣ ኣጆኻ ብሎም። ካልእ ክዛረብ ኣይክእልን እዩ። ኣነ ነብሰይ መሪሐ ዝኸይድ ሰብኣይ እየ። ብሰበይቲ ተጸጊዐ ይከይድኒ። ሰበይተይ ትእዘንን እያ። ሰበይቲ ናታ መንገዲ ኣለዋ። ሰበይተይ ንሰማምዓሉ ነገር ኣሎ። ተተፈላለና ኸ ተፈላለና መርገጽና እዩ። ግን ንሰባት ስቕ ኢልካ በቃ ንሓደ ትማሊ ሲ ጅግና እዩ ኣረጋዊ ኢልዎ። ምክንያቱ ዝወዲ ወደይ እዩ፣ ምሳይ ዘሎ ኣብዚ። እዚኣ ስለ ዘላ መታን ንዕኡ ከይከስሮ ግን ረኣዮ እዚ ዕላማ ኢልዎ። ሃይማኖት ኣይንድግፍን፣ ኣውራጃዊ ፍልልይ ኣይንድግፍን፣ ሓሰውቲ። ከም ቦሎኛ ኣውራጃዊ የለን። ክመርሑ ይክእሉ፣ ግን ምስ ሰቦም ክኸዱ ይክእሉ እዮም። እቲ መንእሰይ ክመርሖ ዝግብኦ፣ እዚ ንጹህ መንእሰይ፣ እዚ እስላማይ ክርስትያናዩ ሓድነቱ ምስ ተተንከፈ ተበገሰ፣ ንሱ እዩ ክመርሖ ዘለዎ እቲ ቃልሲ። በቃ። ሕጂ ብዝኾነ መልሲ ሃቡን እሞ መልሲ ግበሩለይ። እንተ ደኣ፣ ከምኡ ንኸይድ ኢልኩም ኣብታ ናይ ኣማኑኤልን ናይ ኣሕመድ ሸሪፍን ዶ ክንከይድ? ብትዕግስቲ፣ ብልቦና፣ ብክእለት ኣብ መንጎና ዘሎ ጽልዋታቱ ነዊሕ ዝጸንሐ እዩ ደቂ ኤርትራ። ንሕና ሕጂ በዚ ናይ ተስፋጽዮን ኢና ተሲእና። ምኽንያቱ ናይ ተስፋጽዮን ገጂፍ መርዚ እዩ ነይሩ። ንኤርትራውነት ንምስልምና ቶታሊ ብንጹር ዝቐትል እዩ ነይሩ። እቶም መሳርሕቱ ሰሎሞን ኣርኣያ፣ ራስታ ጌሶ፣ እንዳ ብኩዖ እዚኦም ኩሎም ወዲቖም እዮም። የለውን ሕጂ ብዛዕባ እቲ ጉዳይ እቲ ከፍርይዎ ዝኽእሉ ነገር የለን። ቀልጢፍና ኢና ኡይ ኢልና ኩልና ብሓሳብ ኮይና ኣነ ንስኻትኩምን ኮይና እቲ ነገር ሓድነትና ከም ዝዕቀብ ጌርና ኢና። ኣስላም ዘይብላ ኤርትራ ክትነብር ከም ዘይትኽእል እዚ ተኣማሚንና ተሰማሚዕናሉ ኢና። መትከል እዩ፣ ፕሪንስፕል እዩ፣ ሓቂ እዩ። በቲ ሓደ ሸነኽ ከዓኒ ኣስላም ወይ ሸሪዓ ዝብሉ ኣተሓሳስባ ዘለዎም፣ ጀሃድ ዝብሉ ኣንጻር ክርስትና ዶ ኣንጻር ትግርኛ ዝብሉ ኣስላም ኣሕዋትና እውን ማዕረኦም ኢና ንዘብጦም። ምኽንያቱ እዚኦም ኩሎም ፈላለይቲ ስለ ዝኾኑ፣ ኩሎም ሓደ ስለ ዝኾኑ። ኣሎራ ሕጂ ክንመሃረሉ መታን ኣማኑኤል እያሱ መን እዩ? ሸሪፍ መን እዩ? ኣሕመድ ሸሪፍ መን እዩ? እንታይ እንታይ እዮም ኢሎም? መጨረሻ ኸ እንታይ እዩ ንሕና ክገብር ዘለና? ንሕና ክንወስዶ ዘለና ነገር እንታይ እዩ? ሕጂ ኣብዚ ብቕንዕና ዶ ክንዘራረብ? ብዛዕባኡ ዶ ክንዘራረብ? እስኪ ምልክት ግበሩለይ እንሕሞ በዚ ክኸፍተኩም መታን ክርእየኩም። ምኽንያቱ ኣገዳሲ ነገር እዩ። እዚ ናይ ሕጂ ክሳብ ጎረና ተዓጽዩ ዘሎ ትርእይዎ ዘለኹም ንኸዶ ዘለና ኣብቲ መጨረሻ ስተጅ ኢና በጺሕና ዘለና። መን እዩ እንታይ ይገብር? ኣንድነታዊ ምሳኹም መቓልስትኹም ኣይክእልን እዩ። ስዉእ ሰኺሩ ይስዋእ ዝበለ መቓልስትኹም ኣይኮነን፣ ኤርትራዊ ኣይኮነን። ኦልሬዲ ተነጺሎም እዮም። በዓል ኣማን ጸረ ህግደፍ እሶም እዮም። ኣይኮኑን ድዮም? ተጋግየ ድየ? ንሕና ቅድም ስዉኣትና ነኽብር። ስዉእ ማለት ልዕሊ ዝኾነ ይኹን ሰብ ህይወቱ ዝሃበ እዩ። ልዕሊ እዞም ኩልና ዘለና፣ ዋላ ዝኾነ ጅግንነት ግበሩ፣ ትማሊ ታንኪ ቃጽሉ። ንሕና እውን ህጸነትና ብቆልዕነትና፣ ዋዕ፣ ዓይነ ስውር እኮ ንዓይ ወዲ 12 ዓመት ዝስለፍ የለን ኢሉ እኮ ነቲ ኣብ እንዳ ኣብርሃ ባህታ ዝነበሮ መዓኮሩ እንዳጸረጉሉ ንዓይ እኮ ከምኡ ኢሉኒ እዩ። ነቲ ናትና መንነት ምቅላል እዩ። ኤርትራውነት ግን ደቂ 8 ዓመት ከማን ነይሮም እዮም ኣብ ሰውራ ክትፈልጡ። ደቂ 8 ዓመት ከማን ነይሮም እዮም። ኣነ ግዳ 12 ዓመት። ስለዚ እንታይ ኢና ንገብር ዘለና? ነዞም ህይወቶም ዝሃቡ ዋጋ ዕዳጋ ኣይነእትወሎም ኢና። ምእንቲ ክብሪ እዛ ሃገር እዚኣ ወዲቖም እዮም። ኣስላም እዮም፣ ክርስትያን እዮም፣ ህይወቶም ክቡር ሂቦም እዮም። ነዚኦም ዘቃልል ኤርትራዊ ኣይኮነን። ዋላ ኤርትራዊ መበቀላይ ይሃልዎ፣ ጸላኢ ህዝቢ ኤርትራ እዩ። ጸላኢ ቃልሲ ድማ እዩ። ቃልሲ እዩ ዝቐትል። ካብቲ ነዚ ቃልሲ እዚ ፋሕፋሕ ዘብሎ ዘሎ ሓደ ኣብዚ ሆሆ ስለ ዝበልኩም፣ በዓል ማይክ ፍረ ክቃልዎ ከለዉ ፍየሩ ስለ ዝሃብኩም፣ ብልሒ ነበረን። ተጸሪፍና ኣሎ፣ ኣቲና፣ ኣብ ግንባር ኣቲና፣ ተጸሪፍና ኣሎ። ምኽንያቱ ሓቂ እዩ። ሓቂ ግን ግዜ ይወስድ እዩ። ኢነርጂ ይወስድ እዩ። ገንዘብ ይወስድ እዩ። ጎረሮ ይወስድ እዩ። ሓደ ሓደ ግዜ ክትሓምም ትኽእል። ምኽንያቱ ሓቂ እንድሕር ዝቃወቀካ ኮይኑ። ስለዚ መሰረቱ ብጀጋኑ ምልጋጽ ናይ ኤርትራዊ ጠባይ ኣይኮነን። ኤርትራዊ ብጀጋኑ ክላገጽ ኣይክእልን እዩ። እዚ ነገር እዚ ነዚ ደንበ ተቃውሞ ካብ ዝቀተለ ሓደ እዩ። ስለዚ እዞም ሰባት እዚኣቶም በዓል ኣማን ጸረ ህግደፍ ዶ ገለ መለስ ኢልካ ጸረ ህግደፍ ዶ ገለ እናበልካ ደንበ ተቃውሞ ዘመራስሑ መጀመርያ ምስ ነብሶም ክናስሑ ኣለዎም። እንታይ ማለት እዩ? ቅድም እቲ ጅግና ሰብ ዘይገበሮ ዝገበረ፣ ንሕና ዘይገበርናዮ ዝገበርና ዝገበሩ ክኸብሩ ኣለዎም። እቲ ታሪኽ ከም ታሪኽ ከም ዘለዎ ክትወስዶ ኣለካ። ታሪኽና ናበይ ክንድርብዮ? ኣብ ጀብሃ ሕማቕን ጽቡቕን ነይሩ። ኣብ ህዝባዊ ግንባር ሕማቕን ጽቡቕን ነይሩ። መሰረት መትኒ ደም ናይዚ ቃልሲ ናይ ትግራይ ናይ ኢትዮጵያ ዝበሃል ህዝባዊ ግንባርን ጀብሃን እዮም ነይሮም። እዚኦም እንተዘይህልዉ ነይሮም ታሪኽና ኢና ንዛረብ ዘለና። ሓንቲ ለይቲ ምሓደረን። ሎሚ ግን ንርኢ ዘለና እንታይ እዩ? በዓል ዮሴፍ ገብረህይወት ያኢ ንጀጋኑና ኣቃሊሎም መበገሲ ይብሉን ጅግነት የብሉን ናይ ሓሶት እዩ ነይሩ። በቃ ወይ ተጋሩ እዮም ኣሕዋትና ብሉና ኣለዉ። ዋ ትግራይ እየ ዝበለ ኣነ ንዓ ክብሎ ኣይክእልን እየ። ከይድ ክሊድ ናብ ትግራይ ጸገም የብሉ። ታሪኽ ኤርትራውነት ግን ከቃልል ኣይግብኦን። እዚ ኢና ንብል ዘለና። እዚ ኸኣ እቲ ተቐባልነት ክህልዎ ዝኽእል። ክንደይ ደቂ ስዋኣት ኣለዉ ተቐየሙ። ከይተረድኦም ናብ ህግደፍ ዝኸዱ። ምክንያቱ ስዋኣት ሸፋቱ እዮም። ንሓደ ሰብ እዮም ተሰዊኦም። ነፍሲ ወከፍ ሰብ ክወፅእ ከሎ ንኢሳያስ ወይ ንክብሪ ናይ ሓደ ሰብ ዝፈልጥ ነይሩ መን ከም ዝመርሖ ኸ? ኖ። ምእንቲ ወፅዓ ነይሩ፣ ምእንቲ ኣንጻር ተወፅዓ እዩ ወፂኡ። ብጅግነት ከኣ ሓቂ መሲልዎ እቲ ዝበሃል ነበረ፣ ከምዚ ሎሚ ውጭዎ ምዃኑ ይፈለጠን። ሓቂ መሲልዎ እንዳነጠረ ብጥራይ ኢዱ ታንክታት እንዳመርሐ ሓሊፉ። ነዚ ኣይተቃልሎን ኢኻ፣ ነዚ ክብሪ ኢኻ ትህቦ። ነዚ ብጣዕሚ ኢኻ ሓወልቲ ኢኻ ትገብረሉ። ኣብ ሙሉእ ዓለም ከኣ ስዉኣት ክቡራት እዮም፣ ኣብ ሙሉእ ዓለም። ሎሚ በዓል ተስፎም ማተስፎም በዓል ዮናስ ማስቲካ፣ ማስቲካ ከማን ያውፃሎም እንዳተባሃለ እቲ ቃልሲ ካብ ዘህደመ ካብ ዘዳኸመ እዚ እዩ። ጸረ ህግደፍ፣ ኣማን ጸረ ህግደፍ ከዓ ሓደ ናቶም ኣዳኸሪ ክንደይ ቪድዮታት ኣውፅኡ እዩ። ባንዴራ ህልም ትበሎ ትቃጸሎ እናበልካ ባንዴራ ኣይኮነን ቃልሲ ናቶም ህዝቢ። ባንዴራ ሓንቲ ሃገር ካብ ሓንቲ ሃገር መፍለይ ጥራይ እያ በቃ። ንሕና ዓመፅ ስለ ዘሎ ኣብ ዓድና ኢና ፋሕፋሕ ዝብለና ዘሎ ስርዓት ስለ ዘሎ ስርዓት ናይ 30 ንዕኡ ንእሎ ኢና ንብል ዘለና። ብዝኾነ ሕጂ ናብታ ጉዳይ ዶ ንእቶ ምልክት ግበሩለይ እስኪ። ኣነ ኣብዚኣ ዋላ ክርእየኩም በዚ ክርእየኩም እየ። እስኪ በዚ ግበሩለይ። ብዛዕባ እዚ ናይ ኣማኑኤልን ኣብ መንጎ ኣሕመድ ሸሪፍን ዝግበር ዘሎ ብልቦና ዶ ንዛረብ ብዛዕባኡ ዋላ ካልእ መዓልቲ ክንዛረበሉ? ምኽንያቱ እዚ ናይዚ ሕጂ ጫቑጫቑ ናይ ቦሎኛ ብዙሕ ደሰክፈኒ ኣይኮነን። ኣነ ቦሎኛ ኢለኩም እየ። ብሓንቲ ፊስካ እከቡ፣ ብሓንቲ ወስቲ ከኣ ፋሕ ዝብሉ እዮም። ትርጉም የብሎምን። ነዚ ቃልሲ እውን ዋላ ሓንቲ ክገብርሉ ዝኽእሉ ነገር የለን። ምኽንያቱ ሓንቲ ኣውራጃ ኣብ ታሕቲ ታሕቲ ኣኪብካ መፈሽልካ ህዝቢ፣ ዋላ እቲ ህዝቢ እቲ ኣውራጃ እውን ኣቢካ ምእካብ፣ ሕጂ ሽም ቀይርካ መጺኻ ዝቕየር ነገር የለን። ኣየድልዩናን እዮም እዞም ሽም ዝቐያየሩ፣ ጃኬት ዝቐያየሩ። መንነቱ ቀሊዑ የምጽኣና። ብቃልዕ ሎሚ ዋናታት ናይቲ ቃልሲ ንኹን። ኩልና ደቂ እዛ መሬት እዚኣ ክንሳተፎ። እቲ ሳይለንት ማጆሪቲ ክሕወሶ። እቲ ዝጠራጠር ዘሎ ብሰንኪ ባንዴራን ብዛዕባ ጀጋኑ ምቅላልን ታሪኽን ተቐይሙ ዘሎ ክመጸና። እሞ ሓደ ተወሃደ ስራሕ ክንሰርሕ። ተጋዳላይ ዝሰንከለን ምስኪናይ ግዳይ ዝኾነን ንኹሉ ኣሕብር ኣቢልካ ተጋዳላይ እንዳበልካ ኣብ ጋርበጅ ኣይተእትዎን ኢኻ መዓት ደቂ ሰበይቲ። ኖ፣ ጌጋ እዩ። ድንቁርና እዩ። እዚኦም እዮም በዓል ኣማን ጸረ ህግደፍ። ኖ፣ እዚ ቀቲልዎ እዩ ነቲ ቃልሲ። ቀቲልዎ እዩ ነቲ ቃልሲ። ደቂ ኤርትራ መንገድና ንቀይር። መንእሰይ ካብ ኩሉ። ኣነ እቲ ተስፋ ገይረ ምሳኹም ዝጎይ ዘለኹ መንእሰያት፣ ኣብ ሓድነትኩም ዘርኣኹምኒ ፍቕሪ፣ ኣስላምኩም ክርስትያንኩም፣ እቶም ትድውሉለይ ትፈልጡ ባዕልኹም። ከምኡ ስለ ዝገበርኩም እየ ምሳኹም ዘለኹ። ሃጢረ ዝኸይድ ዘለኹ።